كما يتخونوا كبرات تخطتلتي ميليشو كان وترو نعخم تتقميو زبلنا يوم مدب حزنا متينا لنا سناي مكتتال استفلاليه تمرتات تمامحران نتمحارኦም ጽቡቕ ትምህርትን ስነ ምግባርን የትሕዝዎም እዮም ኣብዝና ሎሚ ኣምቲና ልኩም ዘለና ግን ነጥቢ ከውሃዋ መታን ምስ መምሃራንን ስጋዊ ርክብ ንኽፍጽማ ዝግደዳ ተምሃሮ እየን እዚ ንዛረበሉ ዘለና ሓቀኛ ፍጻመ ኮይኑ ኣብ ዝተፈላለየ ዓዲ እኮ ተሃለወ ንሎሚ ግን ኣብ ናይጀርያን ጋናን ምስ መርትዖታቱ ዝተረኽበ ሒዝናልኩም መጺና ኣለና ዩኒቨርሲቲ ናይ ሌጎስ ብጣዕሚ ፍልጥ ዩኒቨርሲቲ ኮይና ዝበዝሑ ዓበይቲ ሰባት ዝተምሃሩላ እያ ኣዋዚ ትበሃል ህብብቲ ጋዜጠኛ ናይ ሬድዮ ኣብቶም ማሂራ ይወድያ ንሳ ከም ትዛረቦ ትምህርቲ ክሳዕ ትወድእ ብመምህራን ዝተፈላለየ ግፍዕታት ናይ ፆታዊ ርክብ ወሪድዋ እዩ ጓል 16 ዓመት ምስ ኣኸለት ዩኒቨርሲቲ ኣትያ ሓሳባ ክትመሃርን ክትልወጥን እኮ ተነበረ መምህራ ግን ዘየድሊ ነገራት ክዕድማ ጀመረ መብዛሕትኦም ተማሃሮ ትዕትዕድመ ስለ ዝኾኑ እቶም መምህራን ብቐሊል ነገር ከስሕትዎን ኣይጽግሞምን እዩ ሓደ ካብቶም መምህራን ቦኒፌስ ተባሃለ ካብቶም ቀንዲ ፍሉጣት መምህራንን መራሒ ሃይማኖትን እዩ ንብዙሓት ካብተን ዘለዋን ዝወድኣን ትምህርትን ዘየድሊ ነገር ዝዓደመን ዘገደደን ሰብ እዩ ፍሉጥን ክቡርን ሰብ ገይሮም ይሓስብዎ ስለ ዝነበሩ ከይተሸገረ ከም ኣቦኦም ኮይኑ እዩ ዝቐርቦም መታን በተናወለድ ክእመን ድማ መራሒ ሃይማኖት ከም ዝኾነ እዩ ዝዕለን ናብ ኦፊሱ ክጽውዕን እንከሎ ግን ማዕጾ ሽጊቱ ድሌታቱ ክገብር ይፍትን ኣዋል ናብ ኦፊሱ ክጽውዕ ከሎ ችግር ዘለዎን ሰባት ኣላሊ እዩ ዝጽውዕ ነሰብ ኣይንምርካብ ኢሎም ንሓንቲ ኬኒ ዝተባህለት ጓል ክትመሃር ከም ዝተለየት ኣምሲሎም ናብኡ ሰደድዋ ከም ጓል 17 ዓመት ኮይና ድማ ተላለየቶ ድሕሪ 2 መዓልቲ ከም ኣመሉ ናብ ኦፊሱ ጸውዓ ከም መምህር መጠን ብዛዕባ ትምህርቲ ክንዛረባ ጸጸኒሑ ብጣዕሚ ክጽብቆት እንዳበለ ክንእዳ ጀመረ ቅሩብ ጸኒሑ ድማ ኣነ ወዲ 50 ገለን ዕድመ እኳ ተገበርኩ ንጓል 17 ዓመት ግን ኣብ ዝተለኽዎ ጽቡቕ ተዛሪበን ሰልሂበን ኮስታ ይኽእል እየ ዳበለ ትዕቢት ዝተሓወሰ ቃላት ከዕልላ ጀመረ ንኻልእ ግዜ ንኽትመጽኦ ተዋፂሮም ከዓ ተፈላለዩ ምስተረኸቡ ብዛዕባ ትምህርቲ ክሓታ እንዳተጸበየት ንሱ ግን መዓስ ምስ ወዲ መጀመርታ ግዜ ኺርክብ ፈጺም ክዳበለ ሕቶታት ኣብዝሓላ ቅጭ ዝመጽኣ ኬኒ ለምንታይ ዘየድሊ ሕቶታት ተሓትና ኣለኻ በለቶ ንሱ ካብቶም ዘይደሃሉ ሰባት ስለ ዝኾነ ብዘይ ስክፍታ ጓደይ ስለ ዝኾንኪ ንኣዴኻ ኣይነግረልክኒ ኣብ ክልቴና ወላ ዝኾነ ተተፈጺሙ ኣባናዩ ክተርፍ ዳበለ ዘረቡ ቐጸለ እቲ ቀንዲ ቦታ መዓወሊ ናይቶም መምሃራን ከዓ ነገራ እዚ ቦታ ኮልድ ክላብ ዝበሃል ኮይኑ ሙዚቃ መስተን ካልእ ዘለዎ እዩ መምሃራን ዝደለይዎን ተምሃሮ ሒዞም ይኣትዉ ምስኦም ዝደቀሰ ተምሃሪ ድማ ዝበለጸ ነጥቢ ይወሃባ በዚ ነገር ሰንበለት ኬኒ ንምንታይ ግን ከየጽንዓ ክንድኡ ትህብወን እቶም ከጽንዑ ዝሓድሩ ትዕምጽዎም ኣለኹም በለቶ እሱ ግን ጸገም የብሉን ብነፍሰን ገይረን ይኸፍላና ኣለዋ ነፃ ህያብ ዝበሃል ኣብ ዓለም የለን ናተን ነጥቢ ክብላ እየን እዚ ከቢድ ኣይኮነን በላ ሽዑ እቲ ኮልድ ክላብ ጽንሐ ከርእየኪ ልቹ መጥፊያ በላ ንሳ ግን ንሓሳቡ ነጸገቶ ባዕሉ ተሲኡ ልች ጥፊኡ ማዕጾ ሸገጦ ንዕና ባይ ገጽኪ ናባይ መቕረቢ ክስዕመኩን ዶ ዳበላ ኣሸገራ ንሳ ግን ገዲፈቶ ናብ ሽንት ቤት ኣተወት ኣብ ምስ ኣተወት ሰብ ከም ዝጽበያ ዘሎ ኣምሲላ ቴሌፎን ዓወቢላ ተዛሪባ ወጸት ንሱ ግን ኢዳ ተንቀጥቅጥ ከም ዘላ ስለ ዘስተውዓለ ፈሪሕ ክዲኺሉ ኣሽከዓለለላ ምስ ወጸት ብኡ ገይራ ከይጠፍእ ስለ ዝፈርሐ መዓልቲ ፈልዩ ምጽኢኽ እቲ ዘይኮይኑ ኣይትእዘዝንን እያ ኢለ ንኣዴኻ ክነግራ የበላ ኪኪ ካብ ቆልዓ ህርፋን ናይ ሓኪም ምዃን እዩ ነይርዋ ኣቦኣ ብሕማም ምስ ሞታ ድማ እዚ ባህጊ መሊስ ወሰኻ ካልኣይ ደረጃ ትምህርቲ ወድያ ኣብ ዩኒቨርሲቲ ምስ ኣተወት ግን ዘይተጸበየቶ ጸንሓ እቶም መምሃራን ነቲ ናይ ፈተና ወረቐታ ነጥቢ ገይሮም ክህብዋ ፍቓደኛታት ኣይነበሩን ወይ ምሳይ ደቀሲ ወይ ነጥቢ የለን ዳበሉ ኣትክኽዋ ንሳ ግን ኣብየቶም ድርቅና ኣሪኦም መሊሶም ኣብይዋ ከይፈተወት ትምህርቲ ከተቋርጽ ተገደደት ኩሉ ሕልማ ድማ ሕልም ኮይኑ ተረፈ ተመሳሳሊ ፍጻመ ኣብ ጋና እውን ተፈጺሙ እዩ ኣብኡ ዝገደደ ስለ ዝኾነ ሓደ ፖሊስ ብነፃ ናይ ነፍሲ ምክልኻል ትምህርቲ ይህበን ከምቲ ኣብ ናይጀርያ ዝገበርዎ ሓንቲ ዛራ ትበሃል ከም ተምሃሪት ኮይና ናብ መምህር ኣተወት እቲ መምህር ፖል ይበሃል ንብዙሓት ዘሸገረ ምዃኑ ኩሉ ይዝፈልጦ ብቴሌፎን ክትዛረቦ ከላ ከም ኪኢላን ስነ ስርዓተኛን መሲሉ እዩ ተዛሪብዋ ኣብ ኦፊሱ ምስ ኣተወት ግን ኩሉ ተገልቢጡ ጸንሓ ክንደይ ኣወዳት ሎሚ ሽኮሪና ኢሎም ዳበለ ዘረብኡ ጀመረላ
ንሳገን ዕትቢላ ካብ ትምህርተይ ክባኮር ስለዘይደሊ ዓርኪ ይኹን ወዲ ኣይደሊን ኢላ መለሰትሉ። ንሱ ግን ሓራይ ፀገም የለን ኣነ ውሽማኸ ይኸውን ካብ ትምህርትኻ ኣየዘነብለክን እየ በላ። ኣብ ትምህርትኽን ኣብ መጻኢ ስራሕክን ከዓ ክጠቕመክዩ በላ። ከምዚ ዓይነት ዛንታ ዘለውን ደቂ ኣንስትዮ ብዙሓት እየን። ናት ትበሃል ብሓደ መምህር 2 ግዜ ተዓሚፃ እያ። ኣብ ሓንጎላ ብዝፈጠረላ ፀቕጢ ድማ መብራህቲ ኣጥፊኣ ክድቅስ ኣይትኽእልን እያ። ንሱ ጥራሕ ኣይኮነን ለይቲ እውን ትብህርር እያ። እቲ ዘጋጥመን ቀልጢፈን ክርስትዕኦ ኣይክእላን እየን። ምክንያቱ እቶም ዝዓመፅወን ኣይእሰሩን እዮም፣ ፍትሒ ድማ ኣይረኽባን እየን። ኣብ ዝኾነ ዩኒቨርሲቲ መምሃራን ምስ ተምሃሮ ዝኾነ ዓይነት ርክብ ኣይፍቀደሎምን እዩ። እዚኦም ግን ሕጊ ጥሒሶም ዝኸዱ ሰባት እዮም። ፍትዋት ተኸታተልቲ መደብ ሜለሾው ልሎም ዓንቲ ሒዝናዮ ዝመፃና ነዚ ክትሰምዖ ዝፀናሕኩም ይመስል። ዝኾነ ርእቶ ወይ ሕቶ ወይ ሒዝናልኩም ክንመፅእ ትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ። እዛ ቪድዮ ተፈቲኹማ ላይክ፣ ሰብስክራይብ፣ ኮመንት and share.